በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በክርስቶስ ክርስቲያን በወልድ አምላክ ውሉዳን በሀብትን ጸጋን መንፈስ ቅዱስ መንፈሳውያን ተሰሞኹም አኩሉ ዓለም ትርከቡ ክርስቲያን አሕዋቴ ከመይ ኣለኹም እንቋዕ ናብ ዝኽቡር ዝኾነ ዕለት ወይ ድማ ናይ ቅዱሳን ሰማዕታት አቦታትና እንዝክረሉ አውደ ዓመት እንቋዕ አብቃዓና። ቅዱስ እግዚአብሔር አምላክና ስለ ቅዱሳን ሰማዕታት ክዛረብ እንከሎ ኣብ ቅዱስ ዳዊት ሓዲሩ ኣብ መዝሙሩ ኣብ 43 ኣብ ፍቅዲ ካብ ፍቅዲ 19 ጀሚሩ ዘሎ ህያው ቃል ተመልኪትና እንታይ ይብል እነሆ ስመ በእንቲአሁ ይቀትሉነ ኩሎ አሚረ ወኮነ ከመ አባጊዕ ዘይጠብሁ ንቃህ እግዚኦ ለምንት ትነውም ይሉ እነሆ ቅዱሳን ነቢያት እምነት እግዚአብሔር አምላክ ነከመሓላልፉ ነቲ ቅዱስ እግዚአብሔር አምላክና ኣብ ዘኽብሩሉን እነሆ ናይ ቅዱስ እግዚአብሔር አምላክ መልእክቲ ሰሚዖም ናብ ህዝቢ ኣብ ዘብጽሑሉ ዝነበሩ እነሆ ብዙሓት ብሰማዕትነት ኣብ ዝሓልፉሉ ዝነበሩ ስም እግዚአብሔር አምላክ ብምጽዋዕና ኩሉ ግዜ ንጎሆ ከመ አባጊዕ ንቅተል ኣለና ንቃሕ እግዚአብሔር እነሆ ተባራበር እግዚአብሔር ቁልሕልካ ጠምተና ስለምንታይ ገጽካ ትኽውለልና እንዳበሉ እነሆ ቅዱሳን አቦታትና ነቢያት ስለ እግዚአብሔር አምላክ ወይ ድማ ንእግዚአብሔር አምላክ ልሙኑ ከም ዝነበሩ ዘማራይ ዳዊት አስፊሑ ነጊሩና። ስለዚህ ቅዱስ እግዚአብሔር አምላክና እነሆ ነቲ ቅዱሳን አቦታትና ንዝህቦም ዝነበረ ጸጋ ብዙሓት ሰባት ድማ ነቲ ናይ እግዚአብሔር አምላክ ጸጋ ዝተቀበሉ ቅዱሳን አቦታትና ስም እግዚአብሔር አምላክ ስለ ዝጸውዑ ኩሉ ግዜ ከም አባጊዕ ማሕረድ እንታይ ይኾኑ ነይሮም ይቅተሉ ከም ዝነበሩ ይነግረና ወይ ድማ ይሕረዱ ከም ዝነበሩ ደሞም ይፈስስ ከም ዝነበረ ይነግረና። ከምኡውን ሐዋርያ ቅዱስ ጳውሎስ ኣብ ሮሜ መልእኽቱ ኣብ ምዕራፍ 1 ይቅሬታ ኣብ ሮሜ መልእኽቱ ኣብ ምዕራፍ 8 ካብ ፍቅዲ 36 ዘሎ ህያው ቃል እነሆ ስም ጌታናን መድሓኒናን ኢየሱስ ክርስቶስ ብምጽዋዕና ኩሉ ግዜ ንቅተላለና ከም አባጊዕ ማሕረድ እውን ተቆጸርና እነሆ ካብ ፍቅሪ ክርስቶስ ግን ዝፈልየና የለን ብምባል ነዚ ቃል ተዛሪብዎ እነሆ ካብ ፍቅሪ ክርስቶስ ክፈልየና ዝኽእል እንታይ ኣሎ ስደት ድዩ እነሆ ሽግር ድዩ ጸገም ድዩ ጸበባ ድዩ እነሆ ካብ ፍቅሪ ክርስቶስ ክፈልየና ዝኽእል ዋላ ሓደ ከም ዘየለ ሐዋርያ ቅዱስ ጳውሎስ ድማ ኣስፊሑ ገሊጽልና ይርከብ። እነሆ ስም ናይ ጌታናን መድሓኒናን ኢየሱስ ክርስቶስ ስለ ዝጸውዑ ቅዱሳን አቦታትና እነሆ መዓልቲ ይቅተሉ ከም ዝነበሩ እነሆ ከም አባጊዕ ማሕረድ ይቁጸሩ ከም ዝነበሩ ሐዋርያ ቅዱስ ጳውሎስ ድማ ኣስፊሑ ነዚ ቃል ዝገሊጽልና ይርከብ። ከምኡውን እነሆ ሐዋርያ ቅዱስ ጳውሎስ ካብ ቅዱሳን አቦታትና ዝርከብ በረኸት ማዕርኽ እንደይ ዓብ ምዃኑ ንኽገልጸልና እነሆ ኣብ ዕብራውያን መልእኽቱ ኣብ ምዕራፍ 6 ፍቅዲ 10 እነሆ ብፍቅሪ ኢየሱስ ክርስቶስ ተመሊእኹም ንቅዱሳን እግዚአብሔር አምላክ ዘገልገልኩሞን ኣተገልግልዎን ዘለኹም ዝርስዕ ገፍዓ አምላክ ኣይኮነን ኢልና እቶም ንስም እግዚአብሔር አምላክ ክብሉ ስም እግዚአብሔር አምላክ እንዳጸውዑ ነገር ግን ኩሉ መዓልቲ ዝቅተሉ ዝነበሩ ከም አባጊዕ ማሕረድ ድማ ዝሕረዱ ዝነበሩ ቅዱሳን አቦታትና እነሆ ስለ ፍቅሪ ኢየሱስ ክርስቶስ ኢልና ክንዝክሮም እንኮለና እነሆ ንዓቶም ከነገልግሎም እንኮለና እነሆ ጌታናን መድሓኒናን ኢየሱስ ክርስቶስ ድማ ነዛ ዓስቢ ዝህብ ወይ ድማ ነዛ ዓስቢ ዘይርስዕ ገፍዓ አምላክ ምዃኑ ክንፈልጥን ክንርዳእን ይግባአና እዩ። እነሆ ናይ ቅዱሳን ዘኽሪ ማዕርኽ እንደይ ዓብ ምዃኑ እቲ ካብ ዘማራይ ዳዊት ዝተረኽበ ቅዱስ ዝኾነ ሰሎሞን እነሆ ኣብ ምሳሌ መልእኽቱ ኣብ ምሳሌ መጽሓፉ ኣብ ምዕራፍ 10 ፍቅዲ 7 ከም ዝኽብል ተዛሪቡ እነሆ ዝኽሪ ጻድቕ ንዘንቲ ዕለት ይነብር ኢሉ እነሆ ናይ ቅዱሳን ዘኽሪ ንዘንቲ ዕለት ይነብር ናይ ሓጣን ዘኽሪ ግን እንታይ ይኸውን ኢሉ እነሆ ይምሽምሽ ኢሉ ናይ ቅዱሳን ዘኽሪ ማዕርኽ እንደይ ዓብ ምዃኑ ተረዲና እነሆ ናይ ቅዱሳን ዘኽሪ ማዕርኽ እንደይ በረኸት ምዃኑ በረኸት ከም ዘውህብ ተረዲና እነሆ ኣብ ዝኽሮም ክንነብር እግዚአብሔር አምላክ ይደግፈና። ከምኡውን እነሆ ነቢይ እግዚአብሔር ኢሳያስ ኣብ ምዕራፍ 3 ምዕራፉ ፍቅዲ 10 ከም ዝኽብል ተዛሪቡ ንሱ ድማ እንታይ ይብል መስለኩም እነሆ ጻድቕ ፍረ ግብሩ ክበልዕ እሞ እንታይ ግበርዎ ይብል ተዓዊትካ በልዎ ይብል ጻድቕ ፍረ ግብሩ ዝበልዓሉ ሰዓትን ዕለትን ኣሎ እነሆ ኣብቲ ቅዱሳን አቦታትና ጻድቃን አቦታትና ፍረ ግብሮም ዝበልዑሉ ዝውደሱሉ ዕለት ድማ ኣነ ንስኻትኩምን በዚ ለማዓንቲ ዕለት ንቅዱሳን አቦታትና ንስለ ፍቅሪ ኢየሱስ ክርስቶስ ወይ ድማ ንስለ እምነት ክብሉ መስዋዕቲ ዝተኸፍሉ ወይ ድማ ሰማዕትነት ዝወሰዱ ጴጥሮስን ጳውሎስን እነሆ ነዞም ቅዱሳን አቦታትና ተዓዊቱን ክንብሎም እግዚአብሔር አምላክ ይደግፈና። ዘማራይ ዳዊት እውን ኣብ መዝሙሩ ስለ ቅዱሳን አቦታት ክዛረብ እንከሎ ኣብ መዝሙሩ 92 እነሆ ጻድቅሰ ከመ በቃልቲ ፈሪ ወይ በዝህ ከመ ዘግባ ዘሊባኖስ ኩላን እምንቱ ውስተ ቤተ እግዚአብሔር ይብል ቅዱሳን ጻድቃን እነሆ ዘውትር ከም ጽሕዲ ሊባኖስ እንታይ ኮይኖም ኣብ ቤት እግዚአብሔር አምላክ ከም ጽሕዲ ይልምልሙ ኣብ ቤት እግዚአብሔር ድማ ተተኺሎም ነብሩ ኢሉ ስለዚ ዘኽሪ ናይ ቅዱሳን ማዕርኽ እንደይ ዓብ ምዃኑ ረድኤት ከም ዘውህብ እነሆ ፈሊጥናን ተረዲናን ዘኽሮም ክንገብር እግዚአብሔር አምላክ ይደግፈና። ከምኡውን ቅዱስ ጴጥሮስ
بزلما عن تعلت كي ذكركوا حلف زي دلي أقداماي ملؤتو أم عرف حدا كفقد سلسة يقريتها أقداماي ملؤتو أم عرف سلسة كفقد عسرت حدا حساب عسرت خلت زله هي وقالت تملكنا أنه كل جزء عن تجزء أبير ناقدوسانو يتمتها إذا دما نعوم تصني بلا بمبال زمار قدوس بيتروس دما نزك أزي دجملنا يركب قدوس بيتروس أب ملؤتو أم عرف سلسة كفقدي عسرت حساب عسرت خلت زله هي وقال أنه أنت جزء أبير كل جزء ناقدوسانو يتمتها إذا نوم دما نعوم تصني بلا بمبال قدوس بيتروس دما نزك أزي تزاري بلنا ويدما مهيرنا حلفو كمون جيتنا مدحينا إيسوس كريستوس سل ذكر قدوسات أنه أبز مهارو لجزء أما تيوس وانجيل أم عرف عسرته كفقد سلاسان كفقد 4 كلتن زله هي وقال تتملكتنا انت هيبل بسم صادق زقبل عصب صادق ركب بسم نبي زقبل دم عصب نبي ركب نحد ود مزمور كو زحلت برچقو ماي زسته ام منغسه سمايات عصب له يبلنامو انه ناي قدوسان ابوتاتنا زخر اندا غبرنا خنبر እግዚአብሔር አምላክ ደግፈና انه تناي موداتا تقسي دما يهودا أبزلا أخو ملأختي أم عرف حدا خفقر سلسة زلا أبتا حنسابنا حوارون نكدوسان استوهبت أمنا صنيعهم نبوري بلنا إنه صنيعهم كتك ألوسو أصحفوا لكم الله يبلنا مو أبتا حنسابنا حوارون نكدوسان استوهبت نكدوسان استوهبت أمنا صنيعهم كتك قادلو ويدم ما كتك ألوسو أصحفوا لكم الله يبلنا مو أبزا أمنا زياد صنيعنا نخنبرك زي أبير أملاخ يدقفنا نعين دخم حاوهم صني لكم سلسة معهم تقبروا وصلتكم زي أبير أملاخ صني لو يسمعهم أنه ناي قدوسان أبوتاتنا ناي قدوس بيتروسن ناي قدوس باولوسن راديوتهم برخوتهم مسكولاتنا يخون روح ساودا أمتي يبرلنا يقنيلي سبحات لእግዚአብሔር ወለወላዲት ድንግል ወለመስቀሉ ክብሪ ተአኮት ወይሰባህ ስሙ ለእግዚአብሔር አምላክና ወትረ በኩል ጊዜ ወኩል ሰዓት